እቲ ዝሓሸ ዘቋምትሉ ዝነበሩ ግዜ ንባዕሉ ዝሓሸ ምንባሩ ዝተሰቆሮም ከኣ ናብዚ ሕጂ ዘለዎ ምዕይ ዘየብል ህይወት ኣንከራርዮም ዝጸደፉ ነበረ። ቅድሚኡስ ጽባሕ ዝሓሸት እምበር ዝሓሰመት ክትከውን ትኽእል እያ ዝብል ግምት ኣይነበሮምን። ክልተ ዳርጋ ሓደ፣ ሓደ ኸኣ ዳርጋ ዘይተወልደ እዩ። ኣይተዓሹ ነዚ ቆልዓ ኣሕዋት ወስኽሉ። ጽባሕ ደሊኺ ብዘይትረኽብሉ ዕድመ ምስ በጻሕኪ ጣዕሳ ዋጋ የብሉን። እናተመኽረት፣ እናተማዕደት፣ ገለ ሳዕ ከኣ ብፍርሂ ከም ትሕቆን እናኾነት ዘዕበየቶ እንኮ ውላዳ እዩ። ጎድኒ ጎድኒ ትምህርቲ ሞያ እንተሓዘ ብምባል ለሚና ኣብ ዘእተወቶ ናይ ጽርበት ዕንጸይቲ ትካል ብዝረኸበን ውሑዳት ኣቓርሽ ወጻኢታት ናውቲ ትምህርቱ ክሽፍንን ንገለ ጠለባቱ ክምልስን ምስ ጀመረ፣ ናይቲ ኣብ ዝብጻሕ ምስ በጽሐ ምሉእ ሓላፍነት ተሰኪሙ ክገብረላን ክሪኣን ዝኽእል ህይወት ስእሊ ደሚቑ ተራእይዋ። ተስፋኣ ዓብዩ ባህ እውን ኢልዋ። ውላድሲ ናይ ዝበዝሐ ኣይኮነ፣ ናይ ዝወሓደ ኣይኮነ። ሓደን ክንዲ ሽሕን ኣሎ። ብዙሓትን ጥሙዛሓትን ኣለዉ። ኣይውረድ እምበር ብግምጣሉ እውን ኣሎ እናበለት ኣብ ልዕሊ ወዳ እምነት ገበረት። ትምኒት ዓበየት። ብኸምዚ ናይ ገዛ ስሙ ክንዲ ሽሕ ጸዲቓትሉ። ኣሽሓት ጾራትን ትጽቢታትን ተሰኪሙ ዓብዩላ። ክንድቲ ተማሂሩን ዓብዩን ነብሱ ክኢሉ ርእሳ ከቕንዓላ እትጽበ ኣደ ዘላቶ ግን፣ ዓቕሚ ኣዳም ኣኺሉ ኣርዑት ክስከም፣ ዝተኣዘዞ ክኸውን፣ ብህርፋን እናንባሆቐ ዝጽበዮ መንግስቲ ተባሂሉ ዝጽዋዕ ኣካል እውን ኣለዎ። ንናይ ገዛእ ርእሱ ትጽቢትን ሕልምን ቦታ ዘይህብ ትጽቢታት። ክንዲ ሽሕ ልዕሊ ዕድሚኡ ተሰኪሙ ጾር ኣኽቢዱ፣ ኣብ ሞያ ጽርበት ዕንጸይቲ ደኣ እምበር ኣብ ኣካዳሚያዊ ትምህርትስ ከምቲ ዝድለ ኣይሰጎመን። እዚ ኸኣ ንወላዲት ዘሻቕል፣ ንኻልእ ኣካል ግን ጽቡቕ ምኽንያት ንሓድሽ ሓሳብ ኮነ። ስለዚ ኸኣ ወተሃደራት ክኾኑሉ ኣብ ዝተወጠነሎም ዕድመ ገና ኣብ ቤት ትምህርቲ ኣለዉ ንዝተባህሉ መንእሰያት ዝምልከት ትእዛዝ ወጸ። ክንዲ ሽሕን ኣሽሓትን መንእሰያት ሃገር ትምህርቶም ኣቋሪጾም፣ ትጽቢት ስድራ ደርብዮም፣ ባህግን ድሌትን ውልቀ ነብሶም ኣወንዚፎም፣ ወተሃደራት ንምዃን ናብ መደበር ታዕሊም ተጓሪቶም። ኣብ ቀጽሪ ቤተ መንግስቲ ድልዱል ዓንዲ ንኽተክል ስድራ ቤታት ምርኩሰን ተሓዲገን። ኣብ ቤተ መንግስቲ እኹል ብርሃን ንኽህሉ እውን ኣዴታት ላምፓዲናታተን ተመንጢለን። እቲ ዝቐደመ ኣብ ከርተት ይበሊ፣ እቲ ዝሓደረ ኣሰር ይስዕብ። ኣደ ክንዲ ሽሕ ኣብ ማእከል እቲ ዑና፣ ኣብ ማእከል እቲ ኣይ ገጠር ኣይ ከተማ፣ ንመሐበሪ ሓድሽ ገዛውቲ ንዝተባህለ ብኡ ዝተጸውዐ ኣከባቢ፣ እቲ እኳ ስሙ ከይመነወ መናድቑ ሓድሽነቱ ከየህሰሰ ብዶዞራት መንግስቲ ዝዓነወ ገዛውቲ ኣብ ጽምዋ ምንባር ቀጺላ። መንግስቲ ወዳ ወሲዱ ባህጋ መንጢልዋ ከይኣኽሎ ገዛውቶም ኣፍሪሱ ምስ ዘባረሮም ገዛውቲ እውን ፈላልይዋ። ብውሽጥን ብግዳምን ንበይና ኾነት። ክንዲ ሽሕ ምቕሳን ስኢኑ። ቁሩብ ስራሕ ስራሕ ኣቢለ ሕሽ ዝበለ ገዛ ክረኽበልኪ ኣለኒ ዝብል ሓሳብ ኣንቂሉ። ካብታ ዝፈቐዱልካስ ኣይትሕለፍ ደኣ። ኣብዛ ቅድመይ ሕማቕ ከይርኢ። ክንድቲ ዝሻቐለላ ትሻቐል፣ ልዕሊቲ ዝሓለየላ እውን ትሓሊ። ኣጆኺ ደሓን፣ ከይመጹኒ ባዕለይ ክኸዶም እየ። ከእምና እናተቓለሰ ቀንዩ። ወሪሑ። ግን ኣይከደን። ግንቦት ኣርኪባ። ጉንበት እታ ብሓደ ምኽንያት ክልተ ጫፋት ህይወት ኤርትራውያን እተአንግድ ወርሒ። ስለዚ ኸኣ ንሓሳቡ ከም ዝወጠኖ ኣየኸዶን። እዚኣን እቲኣን ኣላጊቡ፣ ካብዚኣን ካብቲኣን ኣኻኺቡ፣ ቁሩብ ቁራቦ ክዋህልል እሞ፣ ብጉዳይ ኣዲኡ ቅስን ኢሉ ክኸይድ ዝነበሮ ሓሳብ ከተግብሮ ዘፍቅድ ግዜ ኣይኮነን። ጉንበት ንገሊኡ ናይ ናጽነት ከተሰራስሮ፣ ነቲ ካልእ ከኣ ብሰንኪ ናጽነት ከተሸቑርሮ ካብ ትጅምር ዓመታት ኣሕሊፋ እያ። መንግስቲ ካብ ውትህድርና ሃዲሞም ወይ ናብ ውትህድርና ኣይከዱን ንዝበሎም ዜጋታት ምህዳን ሓደ ካብ ቀንዲ ንጥፈታት እዩ። ኣብ ልዕሊ ኩሎም ንጥፈታት መንግስቲ መጽናዕቲ እንተዝግበር፣ ግፋ ሓደ ካብቶም ቀንዲ ዓመት ሙሉእ ብዘይምብኳር ዝትግበሩ ዕዮታት ኮይኑ ክጸንሕ ከም ዝኽእል ብርግጸኛነት ምጥቃሱ ይከኣል እዩ። እቲ እንኮ ፍሉጥ ስም ዘለዎ ግፋ ግዳ እዚ ናይ ጉንበት እዩ። ግፋ መዓልቲ ናጽነት። እንሆ እምበኣር ግፋ መዓልቲ ናጽነት ጀሚሩስ ኣደን ወድን ተሓሚሶም ቀንዮም። ክንዲ ሻሕ ኣብ ገዛ ምውዓልን ኣብቲ ፍርስራስ ገዛውቲ ምሕዳርን ከም ግዜያዊ መፍትሒ ወሲድዎ። ከም ሌባ ከም እሱር ኣብ ገዛ ተዓጺኻ ዋዓል? ነብሱ ሓተተ። ኣዲኡ ካብ ገዛ ድሕሪ ምውፅኣ ማዕጾ ብውሽጢ ሸጒሩ ኮፍ ካብ ዝብል ሰዓታት ሓሊፉ ነበረ። ኣብታ ጸባብ ክፍሊ እናተዘዋወረ እንተ ደኣ ተታሒዙ ክስዕብ ንዝኽእል ነገራት ብሓሳብ ኣሰላሰለ። ዓመ ከምዚ እዋን ንባዕሉ እውን ኣብ ተመሳሳሊ ንጥፈታት ተጸሚዱ ከም ዝነበረ እውን ዘከረ። ኣዛዚኦም ምኽባር ጸጥታ ኣብ ዝብሎ ዕማሚ ተዋፊሩ ነይሩ። እቲ ሽዑ ብናይ ኣህድኦም ህላወ ዝጸምዎ ቦታ ምስ ተሓቢኡሉ ዘሎ ኩነታት ዝመሳሰል እንተኾይኑ ኣወዳደረ። ዓመት ዓመት ዝደጋገም ምርኢት፣ ሽቑረራን ራዕድን ዜጋታት ዝቕለብ ተግባር። እታ ብሰንኪ ወረቐት መንቀሳቐሲ ናይ ሓደ መንእሰይ ምስ ወዲ ኣሃድኡ ዝተሰሓሓበላ ኣጋጥሞ እውን ኣብ ዝኽሩ ተኣንገደት። ሽዑ ነቲ መንእሰይ በይኑ ረኺብዎ እንተዝነብር ተመነየ። እንተኾነ እቲ መንእሰይ ዕድል ኣይገበረን። መንቀሳቐሲ ወረቐት ተሓቲቱ ብርእሰ ምትእማን ካብ ጅቡኡ ዘውፅኣ ወረቐት ኣብቶም ክልተ ወተሃደራት ማለት ክንዲ ሽሕን ብጾቱን ዝተፈላለየ ርእይቶ ፈጠረት። እታ ናብ ኢድ ዋናኣ ኣብ ምምላስ ዝነበረት ወረቐት "እስካ ሓንሳብ" ብዝብል ናይቲ ካልኣዩ ደሃይ ንምርጋጽ ተመልሰት። ክንዲ ሽሕ እታ ወረቐት ዝሓዘት ኢዱ ናብ ብጻዩ ዞራ። ተቐባሊ ኣትኪሩ ድሕሪ ምጥማት "ጥዒት ይኮነትን ስናያ" ኣስዓበ። ክንዲ ሽሕ ኢዱ ናብ ምቕባል እታ ወረቐት ኣብ ምስዳዱ እቲ መንእሰይ የማነ ጸጋም ክጥምታ ዝተባህለ። ኣዒንቱ ደጊመን ኣብታ ወረቐት ቅድሚ ምዕራፈን ከኣ ኩነታት እታ ወረቐት ግምት ወሰደ። "ጥዒት እያ ትመስል" ከኣ በለ ኣትኪሩ እናተመልከተ፣ ግን ከኣ ብዝተኸፋፈለ ሓሳባት። "ይብለካ እንደ ዘለኹ እዚኣ ናይ ዕዳጋ እያ።" መነዲአን ቁርን ንፋስን ክህረመለን ይበል። ኣጉረምረም እሞ ዘረብኡ ቐጸለ። "ናይ በዓል እዚኦም ተሰኪምና ኢና እኮ መንኩብና ክስላዕ ደልዩ ዘሎ።" ናብቲ መንእሰይ ጠመተ። "ሓቂ ተዛረብ፣ ዓዲካ ኢኻ ሓቀይ?" ተወከሶ። ክንዲ ሽሕ ብጻዩ ብዛዕባ ልክዕነት እታ ወረቐት ርግጸኛ ዘይምዃኑ ገምገመ። "ንሱ ደኣ ወረቐት ምስ በልናዮ እኮ ሂቡናዮ። ናይ ሓቂ ድያ ናይ ሓሶት ከነረጋግጽ ዘለና ኸኣ ንሕና ኢና። ጸገምካ የለን" ምስ በለ ነታ ወረቐት ናብ ዋና ኣበላ። እንተኾነ እቲ ካልኣዩ መንጠሎ። በዚ ክስተት ካብ ትጽቢት ክንዲ ሽሕን እቲ መንእሰይን ወፃእ ነበረ። "ርግጸኛ የብለካ የለኹን" ዝብሉ ቃላት ካብ ኣፍ እቲ ወተሃደር ናብ ኣየር ምስ ተበተኑ እቲ መንእሰይ በተጊሉ ተመርቀፈ። ተኸተልዎ። እንተኾነ ቅጽበት ካብ ዓይኖም ተሰወረ። በዚ ምኽንያት ኣብ መንጎ ክንዲ ሽሕን ብጻዩን ከም ሓድሽ ክትዕ ተጓሃሃረ። ብሰንክኻዮ ሃዲሙ። ህደም ኢለዮ። ናይ ዕዳጋ መንቀሳቐሲ ከም ዝሓዘና ነገርኩኻ ኣይኣመንካንን። ኣነ ዘይጥዑይ ወረቐት እዩ ዝብል እምነት የብለይን። ንስኻ እውን ርግጸኛ ኣይነበረካን። ተኸላኸለ ክንድሽሕ። ጥዑይ ወረቐት ሒዙ እንተ ዝነብር ደኣ ንምንታይ ሃዲሙ? ክውጥሮ ፈተነ ካልኣዩ። ህድማት መንእሰይ ብዛዕባታ ክልተ ኮይኑላ ዝነበረ ወረቐት ርግጸኛ ኣብ ምዃን ኣብጺሕዎ ነበረ። እዚ ንዓይ ዝምልከት ሕቶ ኣይኮነን። ኪድ ኣርኪብካ ሓዞ እሞ ስለምንታይ ከም ዝሃደመ ሕተቶ። ክንድሽሕ ነዲሩ። እቲ ክትዕ በዚ ስለ ዘይተዛዘመ ግን፣ ክንድሽሕ ክትሓዝ ዝነበሮ ሰብ ንምህዳም ከም ዝተሓባበረ ናብ ሓለፍቱ ተኸሰሰ። እቲ ዝሃደመ መንእሰይ ክረኽባ ነይርዎ ዝተባህለት ማእሰርቲ ክቐምሳ ኸኣ ተገብረ። ድሒሩ ከም ዝተረጋገጸ ግን፣ እታ መንቀሳቐሲ ወረቐት ጥዕይቲ ምንባራ እዩ። ክንድሽሕ ካብ ዝኽሩ ተመሊሱ፣ ገና ኣብታ ዕጽውቲ ክፍሊ እናኾለለ፣ ክሳብ ሽዑ ዘይተመለሰት ሕቶኡ ደገመ። እቲ ወዲ ግን ጥዕይቲ መንቀሳቐሲት ወረቐት ሒዙ እንከሎ ንምንታይ ሃዲሙ? ነታ ሕቶ ጠንጢኑ ናብ ወዲ ሃዱእ ሰገረ። ወዲ እዛ ርግምቲ፣ ንኽልቴና እኮ ይረኻኺቡልና። እሞ ኸኣ ምስ ሓቅነትና? በቲ ርግጸኛ ዘይነበረሉ ጉዳይ፣ ክልተ ምስ ሓቅና ዝነበርና ሰባት ኣባህሪሩና ሰንቢሩን። ደጊም ክገፍፍ ኣይወፍር፣ ከይግፈፍ ኣይፈርሕ። ወጺእዋ። ሕጂ ነተን ኣብ ፈቖዶ ግፋን ዋርድያን ዘሕለፈን መዓልቲ ናጽነታት የማልሰን ይህሉ። እዞም ኣብ ወጻኢ ኮይኖም ናይ መዓልቲ ናጽነት ዝዘሉ ግን፣ ነቲ ኤርትራ ካብ ኢትዮጵያ ነጻ ዝወጸትሉ ዕለት ዘይኮኑስ፣ ነቲ ንሳቶም ካብ ኤርትራ ነጻ ዝወጽሉ ደኣ ከይኮኑ ኣብዚ ዕለት ዝጽንብልዎ? እናስተንተነ፣ ኣብ ውሽጢ እዚ ዓመት ንሱን እቲ መባእስቱ ወዲ ኣሃዱኡን ንዘለዎ ኩነታት ኣነጻጸረ። ክንድሽሕ ዘይከም ዓሚ መሕብኢ ኣብ ምንዳይ ነበረ። ወዲ ኣሃዱኡ ኸኣ ብዛዕባ ካብ ኤርትራ ምውጽኡ ዝነግር ዕላል ድሮ እኳ ተረሲዑ። ማዕጾ ተዃሕኩሐ። ኣዲኡ ምዃና ንኽረጋግጽ ቀዲሙ ብድምጻ ከረጋግጽ ነይርዎ። ኣነ ከኣ በለት ከይተሓተተት። ደሓን ዶ ውዒልካ? ጸሚካ ዶ? ኮለል ክብል እንዴ ዘይሓሰብክዎ ዶንጌ። ጾራ እናራገፈት ተዛረበት። ሰሊጡክ ዶኸ? ማዕጾ እናግጠመ ሓተተ ክንድሽሕ። ፍርቂ ፍርቂ እዩ። ኣስቤዛ እንዶ ሰማይ ተሰቒሉ። ከም ወዮ ይትረፍ ዝሸመተስ ዝሓረሰ እኳ ኣይከኣለክን ዝተባህለ ኮይኑ። ይትረፍ ንሕናስ ዘለዎ እኳ ከመይ ኢሉ ይሓልፎ ከም ዘሎ እንድዒ። እዞም ወተሃደራት ግን ዝርእ ኢሎሙና። ብዝሓለፍካዮ። ነጸልኣ እናዓጸፈት ደሃይ ግዳም ሂባቶ። ደሓን ገዛ ገዛ ይኣትዉን ይኾኑ። ለይቲ ኸኣ ደሓን ተሓቢኤ እንዶ ሓድር የለኹን። ኣነስ ከምታ ቀዳመይቲ ደሓን ኣሎ እናበልኩ ኣብታ ቦታኻ እንተትህሉ ምሓሸትኒ። ሕጅስ ከም ገለ ክብሉ ወይ ጠቋሚ ተረኺቡ ኣብኣ መጺኦም እንተወሰዱኻስ ከመይ ኢለ እየ ዝፈልጥ? ወሲኻ፣ ማማይ ትሻቐል እንዶ? ኣይረኽቡንን እዮም። እንተረኺቦምኒ ኸኣ፣ እንተረኺቦምኻ ከይመጻእካ ምስ ተረፍካ ክፈልጥ ማለት ድዩ? እዋይ ተካል ግዜ። ከም ጠባብቕ ከም ሓኽሊ ድሙ ኣብ ፍርስራስ መናድቕ እናሓደርካስ ናብራ ድዩ? ናብራስ ኣይኮነን፣ ግን ደሓን። እዚ በዓላት ምስ ሓለፈ የቋርጽ ኸውን። ኣነ ኸኣ እተን ዝተረፋኒ ምላእ ኣቢለ ባዕለይ ክኸዶም እየ። ኣጆኺ። ከም ኣፍካ ግበሮ እምበር። ደሓን፣ ደሓን፣ ንስኺ ጥራሕ ኣይትሻቐሊ። ሽፎነይ ከኣ ሳንጣ ብምጉርጓር ሓድሽ ሽፎን ኣውፀአት እሞ እናተመሰጠት ዘርግሓቶ። ጽብቕቲ ዶ? ሓተተት። እወ፣ ጽብቕቲ። ፍኹስ ብዝበለ ኣዘራርባ መለሰ። ካብቲ ክዘራረብሉ ዝጸንሑ ኣርእስቲ ሙሉእ ብሙሉእ ኣይተለቓቐን ነይሩ። ናይ መዓልቲ ናጽነት እንዲና ሓደ ዓይነት ሽፎን ኣስፊና። ናይ መዓልቲ ናጽነት? እወ፣ እተን መራሕቲ ጉጅለ ሓንቲ ዓይነት ሽፎን ኢና ክንክደን ኢለን። ኣንቲ ማማ፣ እንታይ ድና ንዕልል ዘለና? ከመይ ድዩ ኮይኑ ዘሎ እዚ ህይወት? ከምዚ ኢልና ተዋጢርና ተጨናኒቕና እናሃለናስ ሽፎን ወዲ ሽፎን ንመዓልቲ ናጽነት? ማማ፣ ብምኽንያት መዓልቲ ናጽነት እኮ ኣብዚ ፍርስራስ ገዛውቲ ዝሓድር ዘለኹ። ከም ድኑስ ተኾርሜ፣ ከም ሕዩር ተዓጽየ ዝውዕል ዘለኹ። በዓል ማማ ነዚ ህይወትናን ነቲ ናጽነት ከመይ ከመይ ዲኽን ትርድኦ? ነቲ ኣብ ውሽጢ እታ ጸባብ ክፍሊ ዝነበረ ገፊሕ ጋግ ከጽብብ ዝኽእል እንተኾይኑ፣ ቀዲሙ ሕቶታት ሰርዐ።